ኣብዚ በዛሕና ደቂ ሰባት ዝርአ ነገር ኣሎ ብፍላይ ድማ ኣብዚ ግዜ እንዳገደደ መጽኢ ዘሎ ዝኾነ ነገር ክንሰርሕ ወይ ክንጽዕር እንዳደለና ሓሳባትና ምጥርናፍ ይኣብየና ዝኾነ ዓይነት ምንቅስቓስ ኣካላት ይኹን ጂም ክጅምር ትብል ወንትስእን ሓደ ዕላማ አንቂድካ ትጅምሮ ምፍጻሙ ትስእን ከምዚ ገለ ነገር ዝዓክተካ ዘሎ ኮይኑ ይስማዓካ ዝገደደ ከዓ ኣእምሮና ናብ መወዳእታ ዘይብሉ ሓሳባት ይወስደና ኦቨርቲንኪንግ ሓደ ነገር ክትጅምር ተሓስቦ ጀሚርካ ግን ቅጽበት ክትገድፎ ዘገድድ ሓደ ናይ ውሽጢ ስምዒት ኣሎ ሕጂ ስለምንታይ እዩ እዚ ነገር ንዓና ከም ደቂ ሰባት ዘሸግረና ዘሎ ንድሕሪት ዝጎተና እንታይ እዩ እዚ ካብ ስንፍና ዝነቅል ጌጋና ዲ ወይስ ኣብ ውሽጢ ሓንጎልና ዝካየድ ንሕና ዘይንፈልጦ ሓደ ሳይንሳዊ ምትእስሳር ኣሎ እዩ ዝብልን ካልእን ክንርኢ ኢና ማለት እዩ እቲ እኩብ ድምር መልሲ እወ እዩ እዚ ባዕልኹም ዘምጻእኩሞ ዘይኮነስ ኣብ ሓንጎልና ዝምንጩ ዶፓሚን ዝተባህለ ሆርሞን ዝፈጥሮ ዑደት እዩ ኣእምሮና ናብ ናይ ዶፓሚን ሳይክል ወይ ዶፓሚን ሉፕ ተኣሲሩሎ ማለት እዩ ሎሚ ኣብዚ ቪድዮ ነዚ ዑደት እዚ ብኸመይ ይስበር እውን ክንርኢ ኢና